ሰላም ሰላም ፋሚሊ፣ ከመይ ትጸንሑ? ሳሚ እየ ተመሊሰ መጽእ ኣለኹ። እንታይ ኢና ንሰምዕ ዘለና? ኣዝዩ ኣገዳሲ ዝኾነ ሓበሬታ ንኤርትራውያን ኣሕዋት ኣሳይለም ንዝጠየቁ ኣብ ስደት ዘለዉ ማለት እዩ። ኣገዳሲ ዝኾነ ሓበሬታ ኣሎ። እሱ እንታይ እዩ ዝብል ክንርኢ ኢና ማለት እዩ። ኢማጅን 10 ወርሒ ሙሉእ ፉል ስታተስ ሲ ብገንዘብ ኣይተውፅኡ፣ ኣሳይለም ብገንዘብ ኣይተውፅኡ ተዓፂኡ እዩ ደሎ። ሓደጋ ከውርደልኩም እዩ፣ ፀገም ከውርደልኩም እዩ። እዚ ኩሉ 10 ወርሒ ሙሉእ ከምኡ ክንብል ሓሊፍናዮ። ኣብዚ ትማሊ ዕለት ዝረኣናዮ ሓደ ኣዝዩ እዚ ብቻ ኣይኮነን፣ ብዛዕባ መራሕቲ ህወሓት ድማ ኣዝዩ ዘገረመ፣ ንመብዛሕትኡ ሰብ ድማ እናቆጥዐ ዘሎ ሓድሽ ሓበሬታ ኣሎ። እሱን ድማ እንታይ እዩ? ነቶም ወታደራዊ መራሕቲ ናይ መሬት ዕደላ ተገይሩ ኣሎ። እሱ ድማ እንመን እዮም ተዋሂቦም ዘለዉ ዝብል ክንሪኦ ኢና ማለት እዩ። መራሕቲ ሓይልታት ጸጥታ ትግራይ ናይ መንበሪ ገዛ መስርሒ ቦታ ክወሃቦም ተወሲኑ ኣሎ። እዚ ውሳነ እዚ ድማ ብዝወሃብ ክኾን እዮም። እቶም ላዕለዎት ኣመራርሓ ተባሂሎም ሽሞም ዝተጠቐሱ ሌተናንት ጀነራል ፍስሃ ኪዳኑ ወይ ድማ ፍስሃ ማንጁስ፣ ሜጀር ጀነራል ዮሃንስ እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ነዛ ቻናል ሓደሽቲ እንተ ደኣ ኮንኩም ሰብስክራይብ፣ እንታ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ክትኾኑ ኸዚ እውን ኣዝየ ክላቦ ዝደሊ። ኩለኹም ድማ ላይክ እናገበርኩም እቲ ቪድዮ ቀጽልዎ ኢኹም ክብል ይደሊ። ላይክ ብምግባርኩም ንዓየ ብጣዕሚ ኣዝዩ ስለ ዝሕግዘኒ ኩለኹም ድማ ላይክ ግበሩ ክብል ይደሊ። ኦኬ፣ በቲ ፈላማይ ዝኾነ ቪድዮና ንቐጽል። ሰናይ ምክትታል። ተናፋቂ ሓወይ ንዓየ ስደደለይ ጥዑም ደሃየ ርሖይኻ ምቕለይ ንዓየ ድመቐለይ ከምዛ ጸሓየ መኒ ዘይምነያ ንፍቕሪ ናይ ኣሕዋት ብሓደ ክስጉ ኣብ ዝኾነ ሕሞት ፍልጠት እዩ ዝመስሎ ንዘይፈልጦ ጽልኢ ግዜ ዘይክስቦ ዘይንግር ራእይ። እሺ ፋሚሊ፣ ሕዚ ድማ ከም መፈለሚ ፕሮግራም እትኸውን ናይ ነሽነሽ ዝተባህለትላ እሳስ ትንከታተል። ነሽነሽ። ነሽነሽ ማለት እኮ ወረ መመላለሲ። ወረ መመላለሲ። ነሽነሽ በቃ ወግዒ ኣምፂኡ በቲኑ ልኸድ ማለት እኮ ነሽነሽ። ነስናስ ወረ ማለት። ነስናስ ወረ። ነሽ ይሰማዓካል። ግን ደሓን እዩ፣ ኣከፋፋሊ ውዑይ ወረ ገለ እውን ይብል እዩ ባዕሉ። ጽቡቕ ነገር ናይ ነሽነሽ። ነፀላ መንደቕ እዩ ተወግዒ። ኦኬ። እወ ቤተሰብ፣ ያው ንነሽነሽ ወረ ኣመላላሲ እዩ ኢልዎ ዘሎ ማለት እዩ። ናይ ኩላትና ሽም ድማ ሒዙ ከይመጽእ ኣዝዩ እዩ ዘፍርሕ። እስቲ ንቐጽል። ዳዊት ኢዮብ ገንዘበይ ቆሚሩኒ ስቕ ዝበለ ተቓዋማይ ኢኻ ብዝብል ምኽንያት እዩ። 18,000 ዶላር ማለት እዩ። ተቓዋማይ ኢኻ ብዝብል ምኽንያት እዩ። ኣብቲ ሽዑ እዋን ንስኻ ተቓዋማይ ኢኻ፣ እቲ ፊልም ኣብ ናትካ ኣይሰቕሎን እየ ብዝብል እዩ እቲ ኩሉ ሽግራት ኣጋጢሙ ነይሩ። ሓቅኻ ኢኻ። ዘኪረዮ ዘይነበርኩ ከማን ኣዘኪርካኒ ዝተረስዐ ዛንታ ማለት እዩ። ኣብቲ ሽዑ እዋን እውን ገሊጸዮ ነይረ። ንስኻ ኣንጻር ስርዓት ህግደፍ መደባት ትዝርግሕ ኢኻ። ሕጂ ሰልጠነ ብዙሕ ግዜ ኣበይ ዝነበሩ ገለ እዩ ዝብል። ዋላ ብጽሑፋት ሲ ኣንጻር ስርዓት ህግደፍ ጽሑፋት ንዝርግሕ ነይርና ኢና ኣብቲ ሚድያና። ከምዚ ኢለ ዋላ ብገጸይ ኣይውጻእ ደኣ እምበር ጽሑፋት ዝዝርግሕ ነይረ። ኣነ ኣብቲ መጀመርያ ናይ ዩቲዩብ ማለት እዩ፣ ብፍላይ ዝተወሰነ ዓመት 2 ዓመት ገለ ጸኒሑ እቲ ዩቲዩብ ደሓን ምስ ኮነ ጽሑፋት ንዝርግሕ ነይርና ኢና። ኣንጻር እቲ ብዓድና ዘሎ ስርዓት፣ ኣንጻር እቲ ዝገብሮ ዘሎ ነገራት ማለት እዩ፣ ዋላ ደኣ ሕልፍ ሕልፍ ኢልካ ይኹን እምበር። ስለዚ ወቤተሰብ ንፍናን ኣዝዮም ብርክት ዝበሉ ሰባት እናተቃወምዎ እዮም። ኣብ ኮመንት ድማ እናተጻረፉን እሰይ ሃሙ እንኳዕ ገበረካ ዳዊት እናበሉ እዮም ዘለዉ ማለት እዩ። እስቲ ንቐጽል። ነቲ እግዚኣብሔር ኣምላኽካ ነቲ ኩሉ ዝፈጠረ ተመስገን በሎ። ተመስገን ቁልፊ፣ ተመስገን መሰረት እያ። ወሳኒት ከኣ እንታይ ኣላ? ስምዒትካ ተቆጻጸሮ። ምኽንያቱ ጣጣ ፈጢርካ ዘሎ እኮ ስምዒታት እዩ። ስምዒትካ እንተተቆጻጺርካ ህይወትካ መሊኽካ ኢኻ። ስምዒትካ ክትቆጻጸርካ ግን ኣተሓሳስባኻ ተቆጻጸር። ምኽንያቱ ኣደ ናይታ ስምዒት ኣተሓሳስባ እያ። ኣብቲ ናይ መወዳእታ ናይ ጭንቀት ግዜኻ፣ ኣብቲ ንስኻ ናይ መወዳእታ ዝወደቕካሉ ግዜ፣ ኣብ ጎንኻ ጠጠው ክብሉ ዝኽእሉ ስድራኻ ጥራይ እዮም። ካብ ስድራ ቤትካ ወጻኢ፣ እዚ ሓወይ፣ መሓዛይ ገለ ቀጻልነት የብሉን። ሰብ ክመጸካ ይኽእል እዩ፣ ኣጆኻ ክብለካ ይኽእል እዩ። ስድራኻ ግን ክሳዕ እታ መጨረሻ ደረጃ እስኻ ዝወደቕካላ፣ ኣብታ ዝወደቕካላ ግዜ ክሳብ እታ መጨረሻ ግዜ ኣብ ጎንኻ ኣለዉ። ካብ ስድራኻ ወጻኢ ኣብ ጎንኻ ክኸውን ዝኽእል ሰብ ከምዘየለ ተማሂረ። እንደገና እስኻ ትሓስቦ ካሊእ፣ ኣምላኽ ሓሲብልካ ትጸንሕ ካሊእ። ብትኽክል ኣብታ ዝወደቕካላ ሰዓት ትራይ ኤጌን ዝብል እዩ ዝመጸካ ካብ ኣምላኽ ንባዕሉ። ካልኣይ ግዜ ፈተናታት ንኽትፍትን፣ ንኽትመሃር። እቲ ትወድቀሉ ዘለኻ ምኽንያት መምሃሪኻ እዩ። ተረዲካ? ንዓና ግን እንተኾይኑ ዝስምዓና፣ ክላእ፣ ናብ ኣሜሪካ ዘይከድኩ፣ ናብ ካናዳ ዘይከድኩ ኢለ ሓሚመ ኸውን ኣና ኣሎ ትሽዑ። ተረዲካኒ? ኣብኣ ስለ ዝተኣሰርኩ ግን ብዙሕ ነገር እየ ተማሂረ። ክንደይ ኬዛት ብሕጂ ዋላ ንኣብነት ቢዝነስ ውመን ኮይና ኣነ ካልእ ስራሓት እንድሕር ዝሰርሕ ኮይነሲ እንታይ ክሰርሕ ከም ዘለኒ ተማሂረ። እንታይ ከእስር ይኽእል ተማሂረ ወፂአ። ተረዲካኒ? ወይ እንታይ ክልውጠኒ ይኽእል ኣብ ህይወተይ ንዓይ ኣፕግሬድ ክገብረሉ ዝኽእል ነገራት ተማሂረ ወፂአ ብትኽክል ማለት እዩ። ኢማጅን 10 ወርሒ ሙሉእ ፉል ስታተስ ሲ ብገንዘብ ኣይተውፅኡ፣ ኣሳይለም ብገንዘብ ኣይተውፅኡ፣ ተዓፅዩ እዩ ደሎ። ሓደጋ ከውርደልኩም እዩ፣ ፀገም ከውርደልኩም እዩ። እዚ ኩሉ 10 ወርሒ ሙሉእ ከምኡ ክንብል ሓሊፍናዮ። ኣብዚ ትማሊ ዕለት ዝረኣናዮ ሓደ ኣዝዩ ዘገርም ተግባራት ክዕለኩም። ኣብ ውሽጢ ዝሓለፈ 10 ወርሒ ሙሉእ ተዓፅዩ ከሎ ብምሉኦም ብገንዘብ ዘውፅኡ ነበረ ሰባት ትራክ ተገይሮም ጠጠው ኢሉ ኣለዉ። ናይ ብምሉኦም ኣስማት ማለት እዩ። ኩሉ ብገንዘብ ዘውፀኹሞ ዋላ ብምትሕባር ናይ ዓበይቲ ሓለፍቲ ይኹን ብዘየገድስ ዘውፀኹሞ ዩኒሳር ቬሪፋይ ተዘይገይርዎ ቬሪፋይ ከም ዘይከውን ኣቐዲምኩም ክትፈልጡ ብዙሕ ግዜ ነጊርና ነርና ማለት እዩ። ሶ ኣብዚ ሰዓት እዚ ድማ ቁፅሪ ክንድዚ ክብለኩም ኣይክእልን፣ ግን ኣዝዩ ብዙሕ ዝኾነ ቁፅሪ ናይ ሰብ ብገንዘብ ዘውፅኡ ዝነበሩ ትራክ ተገይሩ ጠጠው ኢሉ ኣሎ ማለት እዩ። ርግፀኛ ኮይነ ዝነግረኩም ነገር እንተ ደኣ ኣሎ ኮይኑ ድማ ኣብዚ ሕጂ ሰዓት ኣብ ኦፒኤም ኣብ ዝኸድኩምሉ ግዜ ከተሕድሱ ድዩ ወይ ዝኾነ ኣክቲቪቲ ወረቐትኩም መንጢሎም ኣሳይለም ይህብኹም ኣሎ ማለት እዩ። እዞም ሕጂ ኣብዚ ሰዓት ዝኢሉ ዘሎ ግዜ ወረቐት ብገንዘብ ከፊልኩም ኣሳይለም ይኹን ፉል ስታተስ ይኹን ዝኾነ ይኹን ካልእ ወረቐት ዘውፀኹም ሰባት ድማ ፅባሕ ንጎ ወላ እውን ኣብ ኤምባሲታት ከይተረፈ ነዚ ሎሚ ተሃዊኽኩም ዝመስለኩም ዘሎ ናብ ኤምባሲታት ንክትከዱ ድዩ ናብ ካልእ ንጥፈታት ንክትገብሩ ተሃዊኽኩም ተውፅኦ ዘለኹም ዝመስለኩም ዘሎ ወረቐት ፅባሕ ንጎ ኣት ሳም ፖይንት ክትተሓዙ ምዃንኩም ርግፀኛታት ኮይንኩም ካብ ብሕጂ ሒዝኩምዎ ፅንሑ ማለት እዩ። ምኽንያቱ ሲስተም ብዩኒሳር እንተዘይሓሊፉ ትራክ ገይሮም ጠጠው ኣቢሎሞ ከም ዘለዉ ኩሉ ተዓፂ ከሎ ብምንታይ ኣውፂኹም ተባሂልኩም ድማ ፅባሕ ንጎ ክትሕተቱ ኢኹም ማለት እዩ። ስለዚ ስቲል ብገንዘብ ተውፅኡ ሰባት እንድሕር ኣለኹም ኮይንኩም ንነብስኹም እዩ ቀዳምነት ንነብስኹም ስለ ዝኾነ ብገንዘብ ተዘይውፃኹም ይሕሸኩም። ምኽንያቱ ኩሉ ዕፅው እዩ ዘሎ። ዋላ ኦፒየም ወረቐት ይሃብኹም ኣብ ዩኒሳር ኣይሓልፍን እዩ። ተዓፂ ከሎ ብምንታይ መንገዲ ኣውፂኹምዎ ዝብል ሕቶ ፅባሕ ንጎ ኣብ ርእስኹም ኣሎ ማለት እዩ። ስለዚ be aware of this። መራሕቲ ሓይልታት ጸጥታ ትግራይ ናይ መንበሪ ገዛ መስርሒ ቦታ ክወሃቦም ተወሲኑ ኣሎ። እዚ ውሳነ እዚ ድማ ብፌርማን ማህተምን ጀነራል ታደሰ ወረደ ዝተረጋገጸ ኮይኑ ናብ ዝምልከቶ ኣካል ድማ ተላኢኹ ኣሎ። ኣብዚ ደብዳቤ እዚ ዝተጠቐሱ 49 ዝተፈላለየ ሓላፍነት ዘለዎም መራሕቲ ድማ በብሓላፍነቶም ዝተፈላለየ ስፍሓት ዘለዎ ንመስርሒ ገዛ ዝኸውን መሬት ዝወሃቡ እንትኸውን ሓሙሽተ ላዕለዎት ኣመራርሓ 500 ካሬ ስፍሓት ዘለዎ መሬት ክወሃቡ እዮም። 19 ማእኸሎት ኣመራርሓ ድማ 200 ካሬ ዝተረፉ እውን 140 ካሬ ዝወሃቡ ክኾኑ እዮም። እቶም ላዕለዎት ኣመራርሓ ተባሂሎም ሽሞም ዝተጠቐሱ ሌተናንት ጀነራል ፍስሃ ኪዳኑ ወይ ድማ ፍስሃ ማንጁስ፣ ሜጀር ጀነራል ዮሃንስ ወልደ ጊዮርጊስ ጆን መዲድ፣ ብርጋዴር ጀነራል ሃይለስላሴ ግርማይ ወዲ እምበይተይ፣ ብርጋዴር ጀነራል ምግበይ ሃይለን ሜጀር ጀነራል ማሾ በየነን እዮም። እቶም ላዕለዎት ኣመራርሓ ተባሂሎም 500 ካሬ ንገዛ መስርሒ መሬት ክወሃቡ ዝተወሰነሎም ኣመራርሓ። እዚኦም እውን እቶም ዝተተረፉ ታሕተዎት ኣመራርሓ ሰራዊት ትግራይ ተባሂሎም ሽሞም ዝተጠቐሱ እዮም። ስደት ክሪኦ ከለኹ ግን ብጣዕሚ ከቢድ እዩ። ማለተይሲ ሕጂ እዚኣ ንሪኣ ዘለና ካናዳስ ስም ዓቢ ስም ኣለዋ። ሰብ ምስ ኣተወ ከመይ ዓይነት ጭንቀት የሕልፍ ኣሎ ከዓ ንርኢ ኣለና ማለት እዩ። ብሓፈሻ ካብ ገዛኻ ውፅእ ምስ በልካ እውን፣ ኣፍ ደገ ውፅእ ምስ በልካ እውን ከቢድ እንድዩ። ነዚ ስደት ክትክእሎ ወይ ክትምክቶ እንድሕር ኮንካ ግን ዓቕሊ እዩ ዝሓትት መስለኒ። ዓቕሊ ሓተካ ተደይ ኮይነስ ገለ ግብር ግብር ኣቢለስ ምስቶም ስድራይ ኢሉ ክሓስብ ኣለዎ ሰብ ኢሉ ዝሓስብ እንድዒ። ከምኡ ማለተይሲ መሪር እዩ። ብፍላይ ንዓና ካብቲ ስራሕ ስነ ጥበብ ተፈሊኻ ክትነብር ግዲ መሪር ኮይኑ ይናፈቕ እዩ ከዓ ብጣዕሚ እቲ ህይወት ወላ እቲ ስራሕ። ሕጂ ሓደ ሓደ ግዜ እኮ ክሓስብ ከለኹ እንታይ ኢለ ድብል፣ ምስቶም ኣብቲ ዓዲ ዘለዉ ሲ ምስ ደረሱ ነቲ ናይ ደገ ክብሉ ከለዉስ ንዓና ዶ ይህቡና ብኣካል ኣብዚ ዘለና? ኣብዚ ከለና ዘይንሰርሖ። እቲ ኮይኖም ዝሰርሕዎ ዘለዉ ጽቡቕ ገዛስ ኣብ ኤርትራ እዩ ዘሎ፣ ኣብ ካናዳ ኣይኮነን ዘሎ። ሕጂ እንታይ እዚኣ ፊልም ኩሉ እቲ ኤርትራዊ እቲ ኣክሰስ ዘለዎ ቁልቁል ኣፋ ድፋእያ። ንሳን ደቃን ገይሩ ድዩ እዚ ዓገብ እዩ ኢልካ ቁልቁል ኣፍካ ደፊእካ ኩልኻ ተገዳሲ ኤርትራዊ ቁልቁል ኣፋ ድፋእያ። ምኽንያቱ እዚኣ ሓዋ ትጸፍዕ፣ ኣዲኣ ሓዋ ትጸፍዕ፣ ንሳ ሓፍታ፣ ኣሕዋታ ኣሕዋተን ኣይጸፍዓን እየን። እዚኣ ግን ካብ ከም ስለ ትገብር እኮ ኢኻ ንናይጀርያ ዝኸዳ ዘሎ ኢላስ ነቲ ሓዋ ጸፊዓቶ። ኣዲኣ ግን ኤርትራ ኣቦኣ ኣይጸፍዖን እያ ነይራ። ተረዲእካ ኣሎ? እዚ ሕጂ ኣውት ኦፍ ኮንትሮል ዝኾነ ፊልም እዩ። እንታይ ክንገብራ ንኽእል ንሕና? ነዚ ሳፖርት ዘይንገብር ስእላ፣ እቶም ደቂ ከማን እንታይ ገበሩ? ንዓ ቁልቁል ኣፋ ጌርካ ዲስላይክ ዋላ ተኣተኻ ናብኡ ዲስላይክ ግበረላ። ቁልቁል ኣፋ ጌርካ ንሳ ጥራይ እያ። ዘታይም ዘታይም ዋላ ሪሊ ንሰብኣያ ትፀፍዖ እያ እዚኣ ኣድያም። ሪሊ ዋላ ንሰብኣያ ትፀፍዖ እያ። ነቲ ናሆም ትፀፍዖ ትኽእል ስዲ እንድያ ስዲ እንደ ላይፍ ትፀፍዖ እያ። ሕጂ ንናሆም ዝፀፍዐቶ ኣይገድሰናን እዩ። ኣብ ውሽጢ ገዝኡ እዩ። ንዓና ትፀፍዓና ዘላ ንደቅና ዝኸውን ንዓና ዝኸውን ትፀፍዓና ዘላ ኣብ ማስ ሜድያ እዩ ተገድሰና። ንሱ ኣብ ገዝኦም ደስ በላ ትፅፋዕ እዩ። ሰብኣይ ተኾይኑ ይፅፋዕ እያ። ንዑ እዩ ዝምልከት ኣብ ገዝኡ። ኣብ ገዛኻ ሲ ንዓኻ እዩ ዝምልከት። ንዓይ ሰበይተይ ትፀፍዓኒ ተኾይና እሞ ኣነ ባዕለይ እየ ክብረተይ ኣነ እዩ ዝሕልዋ። ሶ ኣብዚኣ ግን ሕጂ ኣብ ማስ ሜድያ ስለ ተብልዓና ዘላ ኣሕዋት ናይቲ ማስ ሜድያ ግበሩ። ገለ ገለ ሰብ ሕጂ ኣብ ገዝኦም ገለ መለ ሓንቲ እንታይ ድያ ትብል ወዲ ጀጋኑ? እታ ሓንቲ ብታሕቲ ኮይኑ ሲ በቦታና ባ ንሓዝ ገለ እዩ ዝብላ፣ ተረዲኻኒ? ኣዴታትና እታ ሓንቲ ምሻላ እታ ናይ ሃኒባል። እዎ እዎ። እንታይ ድዩ ዝብላ? ኦኬ፣ ተቆሪፃትኒ እያ ዘላ ንዓይ። እዎ፣ በቦታና ባ ንሓዝ ገለ ይብላ ምሽ? ሽዑ ኣዴታትና እኮ ብታሕቲ ስለ ዝኾነ እየን ትሑታት ነይረን። ሕጅስ በቦታና ንሓዝ ገለ ገለ ይብላ። እዛ ፊልም ከምኡ እያ ትብል? እዎ፣ ከምኡ ብላ ብታሕቲ ኮይኑ። ጀጋኑ ዓርከይታ ሃኒባል ብታሕቲ ብላዕሊ ብታሕቲ ስለ ዝነበረ ነዚ ሕማቕ ኩሉ ኢኻ ትሕዞ። ከመይ እታ ዝረስኻ? ኣንታ ወዲ ጀጋኑ ኩሉ በዓል ተቐደም ገብረልካ በር መዓት ዝረክሰደልካ። ኤማ ሓንቲ ነገር ክነግረካ ፕሊስ ኣይትዘደለይ። ኣነ ይጭነቕ ስለ ዝኾንኩ ኣይደልን እየ ከምዚታት። በቃ ማይ ግደፎ። ስትረስ ኣይተብዝሓሉ ኤማ። ይኣኽለኒ፣ ይኣኽለኒ ኣነ በቃ ኸላስ። ዒቕ ኢልዎ ኣሎ። እታ ኣርእስታ እንታይ እያ ትብል ናዜር? ናየር? እቲኣ ሚዛን ህይወት ገለ እያ ትብል፣ ኣብ ካምፓላ እዮም ሰሪሖማ። ሕጂ ተረዲኻኒ? ብታሕቲ ኮይኑ ሲ በቦታና ባ ንሓዝ ይብላ። ኣዴታትና እኮ ብታሕቲ ስለ ዝነበራ እየን ትሑታት ነይረን። ሕጅስ ቦታ ክሓዝ ገለ ብላ፣ ንሳ ከዓ ሎም ለይቲ ትኸይድኒ ኢኻ ገለ ገለ እያ ትብሎ። በቃ ሰለምለም እንዳበለ። ሓድር ኢኻ ገለ ኢላቶላ። ሓደ መዓስ እዩ ዝቐረባ ግዜ ንዕልል ነርና ከማን ኣጋጣሚ ዘኪርኒ ኣነ ቤት ከምኡ ትዕልል ነርኪ ሓንቲ ጆክ እያ ከምዚ ስላሴ እንዳኣተወት ከላ ንስላሴ ተቋይቋቶ ገለ መለ ኢልኪ ዕሊልክኒ። ኩሉ ግዜ ወይነይ ካብ ገዝኦም ክትብገስ ከላ ስላሴ ቦይ ከምዚ እንዳበለት እያ ትኸይድ። ናብቲ ሱፍ ኢልካ ገለ ገለ ምስ ሓመመት ትዛረብ ደሓን እምበኣር እዚ ፈዲኻኒ እዚ ፈዲኹምኒ ትብል ኣነ እያ ትብል ዘላ ወይነይ ምስ ብላ ንስላሴ ኣነሲ ከኸንስረኒ ወይነይ በስመ ኣብ በሊ ሎምስ ከዓ ምስ መላእኽቲ ክትበኣስ ተበልኳስ ኣነ ከምዚ ገይረ ዘኽበርክዎ ከምዚ ናይ ልባ እኮ እያ ከምዚ ገይረ ዘኽበርክዎ ከምዚ ገይረ ዝፀበሊ ዝገበርክዎ የለን። ስላሴ ከምዚ ክትፈድዩኒ ደሓን ደሓን ትብል ንስኻ ሕነ ክትፈዲኣ ወላ ገለ ክትገብረሎም እያ ኢልካ ኢኻ ትሓስብ። መቸም ዳሕራይ መፅያ ካብ ሱዳን ምስ መፀት ቀዳመይቲ ሰነይ እንዳ ስላሴ ውሰድኒ ኤላ ተሓውያ ምስ መፀት ማለት እዩ። ቤተክርስትያን እንዳ ስላሴ ከይዳ በቃ ቀርበሉለይ ኢላ ተሳሊማ ኣብ ገዛኣ ቅድሚ ገዛኣ እንዳ ስላሴ ውሰድኒ ኢላ ገዛኣ እንዳ ስላሴ እያ ከይዳ። ሕጂ ወይነይ ምስ ስላሴ ብዙሕ ፍቕሪ እዩ ነይርዋ። ከምዚኦም ከምዚ ምስ ሰብ ትዛረብ ደላ ኣነ እንታይ ትብል ደላ ትርእዩኒ ኢኹም ትብል። ኣነ ልክዕ ከምኣ ዝፈልጦ ሓደ ነይሩ። ንሱ ከዓ ልክዕ ከምኡ ንመላእኽቲ ኢለኒ። ክትልምን ከለኻ ቤተክርስትያን ሲ ልምልም ኢልካ ትልምን ተቋየቆም ይብለኒ። እንታይ ኮንካ ንዓይ ከምዚ ዘይትገብረለይ በዓል እዞም ኣዕሩኽተይ ከምዚ ኢሎም እንደ ፕላሶን ገለን ገይሮም ንዓይ እዛ ጥፍቕቲ ገዛ ኢልካ ትቋየቆ ኣለካ እዩ። ከይትቋየቆ ከምኡ እንድያ። ናይ ቤኪ ነገር መቸም ኣብ